It's about
ስለሆም ዝተሓረደ
ክምለኽ ዝግቦ ነቲ ማሕተም ክፈትሖ በይኑ ብቑዕ ኮይኑ ዝተረኽበ ኣሜን እስከ ከምቲ ማርያም ኩሉ ተኣምልኾ ኣብ ሓደ ብልቃ ዘእትያ ደፍሰሰትሉ እስከ ኣሕዋተይ ሎሚ ምሰት ሎሚ መዓልቲ ከይሰገድኩልካ ከይሰዓምኩ እግርኻ ኣይከይድ ነ ንበሎ ኣሕዋተይ ክትምለኽ ዝግባእካ ኣምላኸይ ስኻ በይንኻ ክትምለኽ ዝግባእካ የሱሰይ ስኻ በይንኻ ኣምልኾ ስግደት ንኣኻ የሱሰይ ስኻ ክትምለኽ ዝግባእካ ኣምላኸይ ስኻ በይንኻ ዝገደልካ ልቦ ኣምልኾ ዝግባእካ ኣምላኸይ ስኻ በይንኻ ትልልታ ዝግባእካ ተወዳዳሪ የብልካን ተወዳዳሪ ብፍቕሪ ተወዳዳሪ የብሉ ብምሕረት ተወዳዳሪ የብሉ በጃነት ብመኽፋል ተወዳዳሪ የብሉ ተወዳዳሪ የብልካን ተወዳዳሪ ተወዳዳሪ የብልካን ተወዳዳሪ ክትምለኽ ዝግባእካ ኣምላኸይ ስኻ በይንኻ ኣብ ዙፋን ልብና ክቕመጥ ዝግብኦ ንሱ በይኑ እዩ ኣሕዋተ ካልእ ንልብና ክውንኖ ኣይግብኦን ክትምለኽ ክትውንን ክትገዝእ ዝግባእካ ኣነ ቐና ኣምላኸይ ይብል ኣነ ቐና ኣምላኸይ ይብል እግዚኣብሔር እቲ ልብና ካልእ ክውንና ኣይደልን ሰይጣን ፍርቂ ፍርቂ ከኣቱ ይኽእል እግዚኣብሔር ግን ሙሉእ ብሙሉእ እዩ ዝደልየካ ሙሉእ ብሙሉእ እዩ ዝደልየኪ ኣነ ቐና ኣምላኸ ይብል እግዚኣብሔር ንብረት ድ ሓለይት ዝዓለም ድ ገለድ ገለድ ንልብና ክጫሮቶ ኣይግባእን ኣሕዋት ክምለኽ ዝግብኦ እቲ ዝተበጀወካ በጃነት ሞት በጃነት መይቱ ካብ ጸልማት ዘውፅአና ክትምለኽ ዝግባእካ ኣምላኸይ ስኻ በይንኻ ብንብረቱ ከም ሰብ ኮይኑ ተረኽበ ይብለና ኣምላኽ ክነስስ ነቲ ኣምላኽ ምዃኑ ከም ምምንዛዕ ኣይረአዮን ይብል ቃል እግዚኣብሔር ትሕትና ካብኡ ንምሃር ካብ የሱስ ትሕትና ንምሃር ትሕት ኢሉ ክሳዕ ሞት መስቀል ክሳዕ መስቀል ሞት ኮዳ ተኣዘዘ እግዚኣብሔር ኣቦ ድማ ኣብ ሰማይ ኮነ ኣብ ምድሪ ኣብ ትሕቲ ምድሪ ኣብ ባሕሪ ንዘለኣለም ልዕል ዝበለ ስም ሃቦ ክትምለኽ ዝግባእካ ኣምላኸይ ስኻ በይንኻ ክትምለኽ ዝግባእካ ኣምላኸይ ስኻ በይንኻ ኣብ ሙሉእ ሕይወተይ ንዓኻ ሸይመካ ንስኻ በይንኻ ክትገዝእ ደሊካ ኣብ ሙሉእ ዘመነይ ንዓኻ ሸይመካ ንስኻ በይንኻ ትገዝደሌካ ኣሜን ክስኣኒ ይግዛእካ ክስኣኒ ክስኣኒ ኣምላኸይኻ ክስኣኒ ኣምሉ ዘመነይ ኣምሉ ዓለተይ ኣምሉ ትቤተይ የሱሰይ ሸይመካ
Yesus goita amen egziaber kibrin habos kedegna egziaber bar hallelujah selez gibbo egziaber imezgen amen amlho zgibbo amla hallelujah amen wudase zgibbo amla hallelujah nu dase khibro zbeterna amla hallelujah nahale zefeterna amla hallelujah nu dase khibro egziaber bar hallelujah kab tselma na brahan zetewna egziaber nahale aykonen egziaber nuogen kawun hallelujah nuogen segen nuogen berka nuo kalam allah nuo trah kin nabber ab ميوكن دفا هاللويا يقبعك اي غويتاين هاللويا ابكن ميكن ود هاللويا كبزل عالم زل عالم تحاريدك هاللويا نغوش كونك هاللويا نتي معتنك بتعبغو صغره اي يسوس نا يهودا هم بس هاللويا نجابير كبره ابو هاللويا و يا رب شلالالويا ይገባካ እግዚአብሔር ይገባካ እግዚአብሔር እስከበሎ እልልታ ይገባካ ይበሎ ወዳሴ ይገባካ ይበሎ ታቀት ይገባካ እግዚአብሔር ይበሎ ክብር ይገባካ እግዚአብሔር ይበሎ ሃሌሉያ ይገባካ ው ማማማ ሸከሌ ደቦያ ናይ ነገሥታት ንጉሥ ናይ ጎይቶት ጎይታ ናይ ይሁዳ አንበሳ
ኢየሱስ ጎይታዬ አሜን ከምዚልና ከንዘልል ከምዚልና ከነኽብሮ ከንሰል ፍሽኽ ከንብል ንዑይና ተፈጥርና አሜን ዶክ አሜን ንዑ ፍንጥራዕ ክንብለሉ ክንዘለሉ ከረውሮ ክንብለሉ ክንወድቀሉ ክንፈሰሉ ክንብርከኸሉ ፍገም ክንብለሉ ንዑይና ተፈጥርና ንዑይ ኻ ተፈጥርካ ስከበሎ ጣኹም ዘሎ ሰብ አሜን እግዚአብሔር ይባርኩ መዘምራን ብሎ እምስኪ እግዚአብሔር ይባርኩ ብሎ እግዚአብሔር ይባረ yes praise god amen መመለስኩም ደይቡ ብሎ እስከም ብሎ መመለስኩም ደይቡ ብሎ አሜን እግዚአብሔር ይመስገን አሜን ቀንዲሁም ከመይ ቀንዲሁም praise god ዘሐለፈ ሰንበት ዘገርም ግዜ ነርናብሲ አሜን ዶ አዚው ዘገርም ግዜ በቃ ካኡድ ሕጉሰን ዘይብል በቃ መላእክት መንፈስ ቅዱስ አሜን isn't it wonderful eh ሰባት መንፈስ ቅዱስ ክትለቅለቁ remember ምግልተ ሰሙን ዘራአኹም demonstration of tabi care soft the atwat ምትለቅላ eh ከሙዲ ኸይኒ ኮነን ከሙዲ ስማዓኩም ዘሎ praise god ካብዚ ሕጉሰን ነገር ልሕዋቲ ሰባት ካብ መላእክት መንፈስ ቅዱስ ክምልኡ ኣብ ህይወተይ ካብዝን ልዓል ዝሕጉሰኒ መጀመርያ ሰባት ናይ መድሓን ክመፁ ከለዉ ከም ናይ ግሊ መድሓን እዮም ጎይታ ክቀበሉ ከሎ ዓበይ ሓጎስ ድሕሩ ሰባት መላእክት መንፈስ ቅዱስ ክምልኡ ከሎ እዋይ ደስ ክብል ይነዋይ ተገሪሞም ለናምሽ ግብረ ሃዋርያት ምሽ ከምኡ ኮይኑ ተገረሙ ኮይኖም መንፈስ ቅዱስ ክንግረም ኳ ዝግባአና ሰባት መንፈስ ቅዱስ ክምልኡ ከለዉ ተገሪሞም ከም ሃዋርያት ግዜ ተደኒቖም ከምኡ ዝብል ተገረሙ ተደነቑ ይብለና So that's why we have to be surprised kun din nakin gram amla khay barakh bizlisan tsilil lohom to maqadamay temalakhom tsilil lohom sh praise god amen ziaber imesken aziyet hakse kibrin goita khom ziaber imesken amen and the little kids they were agale should been praying beka daddy tlen qanya I can't believe it beka I'm praying in tongues tlen amen do ክብርን እግዚአብሔር ይሁን ሐዋት እግዚአብሔር ይባረ because ባል አቢጋይል ባል ኤልያና ኽጥልያ ኸላ ኽትሪኤን ነራ ዳዲ you can anytime pray ገለብላ ነራ I can't ብለ ነራ and now someone's በቃ ዳዲ I can't believe it I'm praying in tongues YouTube አቲ ገለ አቲ praying in tongues ገለ Google ግትገብር ቀኛ እግዚአብሔር ይመስገን hallelujah I'm so glad እግዚአብሔር ይባረ amen Because there is a power in prayer in tongues, right? There is the powerful prayer is in prayer in tongues. Kibrina amlakhun. Selezi qatsulu yenjerwe bizil tqal amlakh. Kabdhum. Kalot ka khullahna qa tamelina ana kham ba hadish memelisna mish. Amen dog sam'. Min jirba bi neru za halefa sam bas gziaberu. Everybody was touched abz never gziaberu imesken. Kibru khullu nati zatamma goita Jesus Christos. Because he is the baptizer. is a baptizer Jesus. ዚአብየር ይመስገን. መጀመሪያ አብዝ ቦታ አዝመጻኹ ማጋሽ እንተለኹም አላህ መጻኹን ኩንለኩም ሰላም ኩንለኩም ክንላለይኩም ማጋሽ ብዙሕ አይሪኒ ዘለኹ ሐውና ማንኤል እንኳዕ ደሓ መጻኻ ይተባረካ እንኳዕ ደሓ መጻኻ ብሎ ያው ጌሽኹም ነበረ ኩሎኹም ፈልጦኹም እግዚአብሔር ይመስገን እንኳዕ ሰላም ተመለስካ እግዚአብሔር ይባረ ካልእ ጋሻ ኣለና አለጋሽ ያብየር ይመስገን በመንገዲ መርበብ ሐበሬታ ተካታተልና ዘለሁም ቅዱሳን ከብዙ ቦታ ካብሎስ አንጀለስ ካሊፎርኒያ ካብስራት ወንጌል ቤተክርስቲያን ሰላምታና ነብጻልኩም አለና ስለምክታልኩም አዝይና ነመስገን ምክታልኩም ቅጽል ማደግምና ንዕድመኩም በጌታ ኢየሱስ ክርስቶስ ምንባረኩም አለና ማህበር ድማ በጣቂት ስለምክታልኩም ነመስገን አለና እግዚአብሔር ይመስገን እንተቀጥፈ ለማ ተንባታ ዘለዋና ከንብበ قدام لت 10 جون حرب سفيحو خنقرنا يو جناب كالندركم اتوو كاروش فاند ريزينج بيلينغ زون بدحرو كاب بيلينغ كوميتي دحاره صبيون كنقرنا يو زيابير مسكن قدام جون 10 جناب كالندرنا اتوو زيابير مسكن جون 24 جون 24 جاب كالندر اتوو ناي تشيرش ناي فيلوشيب بيكنيك غيزي كلو ناي زيابير مسكن Amen. Don't miss it. Well, alhamdulillah. Hawat bahade khabru kin
እንደ ሰናን ጾምን ስለዚህ ጁን 24 አብ ካላንደርኩም ተዋ ቸርች ፒክኒክ ናይ ፎሎሺፕ ግዜ ክሎናይ ናይ ዌስት ኮስት ኮንፈረንስ ንገረና ጸንሒ ኦልሞስት ዊ አር ካሚንግ ቱ ዘ ኤንድ ናይ ምዝገባ ግዜ ጁላይ 12 16 ዝኾን ዘሎ ከም ሓበሬታ ብዝመፃና ናይ ቤተክርስትያንና ናይ ዌስት ኮስ ወኪል ዘላሰናይት ሓፍትና ውሑድ ቦታ ኣይተሪፉት ለና ቨሪ ሊሚትድ ኣክቹዋሊ ናይ ክንደይ ዝኾነ 12 ሰብ ዝኸውን ጥራሕ ኣይተሪፉት ለና ዘላማት ከም ናይ ኩሉ ማለት ስለዚ ከምዚ ተመዝገብኩም ሎማዓንቲ ከይሓልፈኩም ንሰናይት ሓፍትና ይረኸብዋ እዚ ቕንያት እዚ መበል 11 መዓልቲ ኮይኑ ኣሎ ስለ ኤርትራ ብጾም ጸሎት ናይ ምስጋና ግዜ ይግበር ኣሎ ብፍላይ ብፌስቡክ ላይቭ ኤቭሪደይ ኣብ ተፈላለየ ሰዓት እንዳተዉ ኣገልገልቲ ንህዝቢ መሪሖም የጸሊ ኣለዉ ኣደኖ ክንደይ ሰባትኹም ትካታተ ኣለኹም ስለ ኤርትራ ንጽልለና እግዚኣብሔር ይመስገን ስለዚ ኢንካረጅ ክገብረኩም ይደሊ ዘን ዘለዋ ተሪፈን ዘለዋ መዓልታት ጸሎት ብምስጋና ስለ ምድርና ስለ ሃገርና ነማልድ ንጸሊ እግዚኣብሔር ይመስገን ኣሜን ክንደይ ግዜና ጸሊና እወሕ ሕጂውን ክንጽልና እግዚኣብሔር ይመስገን ምሽ ኤርትራ ክሳዕ መመስገኒት ዝገብራ እግዚኣብሔር ኣሜን ኣብ ቀረባ ግዜ ድማ ከምኡ ክኸውን እዩ ኣሜን ስለዚ ኣብ ምድርና ሓቢርና እነምልኸሉ እነመስግነሉ ግዜ ቀረባ እዩ ናተይናትኩም ጸሎት ግን የለና እግዚኣብሔር ይመስገን ስለዚ ኢንካረጅ ገብረኩም ጸልዩ ስለ ምድርና ዘለዋ መዓልታት ጻሊ ንጸሊ ኣብ መጨረሻ ምስ ተወደአ ብሓባር ናይ ምስጋና ግዜ ስለ ምድርና ጸሎት ግዜ ክልወና እግዚኣብሔር ይመስገን ሓዳሪ ጸሎት መጨረሻ ዓርቢ ዝበዓርቢ ኣይከለወናን እዩ እዚ ቦታ ስለ ዝጥቀምሉ ስለዚ ብድሕሪኣ ዘላ ሶሙን ዕለት ሓደ ማለት እዩ ተቐዳሜት ሶሙን ሓዳር ጸሎት ምሸት ክለወና እግዚኣብሔር መስገን ስለዚ መዘሎ ዓርቢ ሓዳር ጸሎት ኣብዚ ቦታ ዘየብልናን ኢንዶፍ ናይ ማንዝያ ምሽ ስለዚ ድሕሪኣ ዘላ ሶሙን ዓርቢ ዕለት ሓደ ማለት እዩ ጁን ኣብዚ ናይ ጸሎት ግዜ ክለወናይ ማለት እግዚኣብሔር መስገን ገለ ክዘክረኩም ደሊ ፕሮግራምና ኩሉ ግዜ ረቡዕ ረቡዕ ናይ ጸሎት ግዜ ኣብዚ ቦታ ዘሎ ጸሎት ሰራዊት ወሬርስ ኣለው ካልኦትን ጆይን ክትገብሩ ትኽእሉ ኢኹም እግዚኣብሔር ዘገርም ግዜ ህበና ኣሎ ኣብኡ ጆይን ጎር እግዚኣብሔር ይመስገን ኣብ ጸሎት ንረኸብ ኣብ ዝተፈላለየ ቦታ ናይ ባይብል ስታዲ ኣለና እቶም ባይብል ስታዲ ዘይትኸዱ ዘይትከታተሉ ሰባት ለሚተል ዩ ምስጢር ባይብል ስታዲ ባይብል ስታዲ ኢዝ ደ ኪ ንዕብት ሪዝኖ ሾርት ካት ዘሪዝኖ ሾርት ካት ሓወተ ኣብ ሶሙን እንተው ሓደ ቢትዊን ሳንደይ ኤንድ ዘሎ ግዜ ኣብ ገለ ፕሮግራም ክንኣቱ ክንህሉ ኣለና ክንዓቢ ንድሕር ደሊ ኮይና ዘሪዝኖ ካልእ ሾርት ካት ሓወተ ሰንበት ሰንበት ናብ መፃና ከምዘይንዓቢ ርግፀኛ ኣይፈለጠ ባይብል ስታዲ ኢንካረጅ ገብረኩም ደሊ ስለዚ ፕሊስ ኣብ ዝተፈላለየ ቦታታት ባይብል ስታዲ ኣለና ጆይን ግበሩ ኣበይ ከም ዘሎ በየ እንተሎ ሕቶ እንተለኩም ድሕር ፕሮግራም ንዓይ ወይ ንሳሚ ወይ ንኣሮን ክትረኽቡ ትኽእሉ ኢኹም እግዚኣብሔር ይመስገን ሓሙስ ሓሙስ ብቸርች ደረጃ ናይ ጾሙን ጸሎትን መዓልቲ እዩ ኩላትና እቶም እንኽእል ንጸሊ ብጾሙን ጸሎትን ንውዓል ሸት ድማ ሰዓት 8 ከዓ ብቴሌፎን ሓቢርና ንውዓል እግዚኣብሔር ይመስገን እዚ ጉድ ፕሮግራማ ናይ ጸሎት ክበዝሕ እንከሎ እግዚኣብሔር ይመስገን ገሌኹም ባይብል ስታዲ ትኸዱ እንትኾኑ ገለገለኹም ከዓ ግን ኢንካሬጅ ዋንስ ኤ ዊክ ኣብ መንጎ ዘሎስ ኣብ ገለ ክታት እተባዓኩም ይደሊ ሰንበት ፕሮግራምና ሰዓት ክንደይ ትጅምር 4 ትጅምር ካን ዊ ዱ ኮሚትመንት ኣብ ቅድሚ ጎይታ ሰዓት 4 ልክዕ ክንጅምር ኣሜን እቶም ቴክኒክ ዝምልከት ቅድሚ ክመፁ መዘምራን ቅድሚ ክመፁ 4 ድማ ልክዕ ኣምልኾ ክንጅምር ይከኣል ምሽ ኩላትና ድማ ኣብ ሰዓትና ንምፃ ፕሊስ ኣሕዋተ ኣም ሹር ኣብ ስራሕና ክሎኪን ሰዓት 4 እንድሕር ኮይና ሰዓት 4 ከም ንመፅእ ፈልጥ እየ ኩላትና ምሽዶ ኣቀደ ኣቀደ ሰዓት 7 ዝኣቱ ስራሕ ሰዓት 8 ዝኣቱ ለብዚ ኣብ መንጎና የለን maybe once or twice otherwise you get a warning america is this is america mish እግዚአብሔር ከኸኸም ኮ እዝረአና ኣሕዋተ we might have sometimes excuse ግን ልማድ ከይን ወስ ዘይለየ 4 ልክ ኣብዚ ንረኸብ ግዜ ናይ ኣምልኾ ከይሓልፈና እግዚኣብሔር ይመስገን ንዝመፅ ዘሎ ዕድመ ናይ ኦርዲኔሽን ኤን ኮንፈረንስ ኣለዎም ኢትዮጵያውያን ኣሕዋትና ኣብ ኦረንጅ ካውንቲ ዘለዉ ዓዲሞምና ኣለዉ ኣገልጋሊ
ፓስተር ተኽሉ ናይ መጋቢነት ሽመት ወይ ከኦርዲኔሽን ስነ ስርዓት ከካዮኒ ብሎ ዕለት 10 ቀዳም ጁን ማለት እዩ ከመሆን ዕለት 11 ኣለዎም ዓዲሞምን ኣለው እቶም ንኽእል ጆይን ገብሮም እግዚኣብሔር ይመስገን ኣምላኽ ይመስገን ናብ ፕሬዘንቴሽን ናይ ፋንድሬዚንግ ዲፓርትመንት ናቦም ክንከይድና ግዜ መድን ሃፍትና ንቕድሚት ክፅዋየ ብዛዕባ እዚ ናይ ጁን ዘለና ናይ ፋንድሬዚንግ ናይ ካርዎሽ ብድሕሩ ስለ መዋን 20 ክንፅል ኢና ኣየራት ምፀረየ እቲ ናይ እግዚኣብሄር መንፈስ ኣብ መንጎና ምስ ኣተወ እቲ ህላውነትና ዘረስዐና ንርብና ደረስርሶ ደስ ዘብል ናይ እግዚኣብሄር መንፈስ ኣብ መንጎና ምስ ሃለኹ ክትዛረብ ከለካ መቸም ክንደይ ሰናይን ክንደይ ጥዑምን እዩ ክብርን እግዚኣብሄር ይኹን ሎማዓንቲ ብዛዕባ ካርዋሽ ኢና ክንዛረብ እግዚኣብሄር ይመስገን ቀሊል ይመስል ግን ንመዘምራን ንስብከት ንናይ ደቂ ኣንስትዮ ሚኒስትሪ ንኹሉ ሚኒስትሪ ኣብ ዝተፈላለየ ሰዓታት ከም ድላይና ከነገልግለሉን ክንግልገለሉን ንዝኸውን ቦታ ንዕኡ ኢና ንጎይ ዘለና እግዚኣብሄር ይመስገን ዝሓለፈ እግዚኣብሄር ዘገርም ተኣምራትን ድንቅን ገይሩ ስጋዕ 2600 ዝኸውን በቲ ዝነበረና ናይ ዲነር ሰርቪስ ማለት እዩ ኣብ ዓወት በፂሕና ጎይታ ይባረኽ ደስ ዘብል እዩ እግዚኣብሄር ይመስገን እዚ ጣቕዒት ድማ ነታ ሚኒስትሪ ጥራሕ ዘይኮነ ንኹልና ምክንያቱ ናይ ሕብረት ስለ ዝኾነ እታ ጭርሖ ጥቕስና እግዚኣብሄር ይመስገን መምርሒና ቃል እግዚኣብሄር እዩ እቲ ህያው ዝኾነ ቃል እሱ ድማኒ ኣብ ነሄምያ 2:20 ዘሎ ኣምላኽ ሰማይ ከቕንዓልና እዩ ይብል ቃል እግዚኣብሄር እቲ ህያው ዝኾነ ናይ እግዚኣብሄር ቃል እግዚኣብሄር ይመስገን ከምኡ ኢሉ ከዓ ጠጠ ኣይበለን ንሕና ይብል ዋላ ሓደ ሰብ ፒካ ይገበረን ንኹልና ናይ ሕብረት ኮላቦራቲቭ ኣፕሮች ከም ዝኾነ እቲ ህያው ዝኾነ ቃል ይነግረና እቲ ዘይልወጥ ቃል እግዚኣብሄር ይመስገን ባሮቱ ድማ ተሲእና ኩልና ብሓደ ብሕብረት ክንዓዮ ኢና እግዚኣብሄር ይመስገን እዛ ካርዋሽ ናይቶም ኮሚተ ጥራሕ ዘይኮነት ናይ ኩልና እያ እዚኣ ድማ ኩልና ክንገብራ ንኽእል ነገር እያ ቅድሚ ሕጂ ዘስራሐና ነገር እዩ ብ2014 ፈቲናዮ ሓንቲ ንፈልጥን ነርና እግዚኣብሄር ግን ኣይሕፈረናን ሰናይን ፅቡቕን ኮይኑ ውፅኢቱ ድማ ብፅቡቕ ብዓወት ከም ተዘዘመ ተዛሪብናሉ ነርና ሕጂ ድማ እግዚኣብሄር ይመስገን ጁን 10 በቲ ዕላማ ክንወፅ ኢና እግዚኣብሄር እቲ ዕላማና ዘሎ እቲ ኣንቲስፔትድ ሜኪን ስጋብ 3500 ስጋ $4,000 ዝኸውን ክንእክብ ኢና ኢና ንብል ዘለና እግዚኣብሄር ዳብል ክገብሮ ከም ዝኽእል ንኣምን ኢና መናሎ ዘይኣምን ኩልና ንኣምን ኢና እግዚኣብሄር ይመስገን ምክንያቱ ንቤቱ ካባና ንላዕሊ ዝተግህ ኣምላኽ ስለ ዝኾነ ንሕና ዘይኮና ንሰርሖ እግዚኣብሄር ክሰርሖ ምኳኑ ባዕሉ ንፈልጥ ኢና ንሕና ግን እንታይ እዩ ሙጉያይ በቃ በቲ ዝበለና ብኢና ክንንቀሳቀስ ክንዋሳወስ ክንጅምር እግዚኣብሄር ይመስገን ሕጂ ብኸመይ እቲ ከኽእለና ኢልና ከም ሰባት ንሓስቦ ዘለና ማለት እዩ ናይ እግዚኣብሄር መደብን ፕላንን ግን ካልእ እዩ ከም ዘገርመናን ከም ዘደንቐናን ድማ ንፈልጥ ኢና እግዚኣብሄር ይመስገን ሕጂ ብኸመይ ዓይነት መንገዲ ክንገብሮ ንኽእል መምርሒ ኣለና ዕላማ ኣለና መበገስ ኣለና መጨረሽታ እውን ኣለና እግዚኣብሄር ይመስገን ሕጂ እቲ ፕሪሴል ቲኬት እዚ ሕጂ እቲ ፕሪሴል እቲ ኣቐዲምና ቅድምታ መዓልቲ እቲኣ ክንሸጦ ተባሂሉ 250 ዝኸውን ትኬት ተዳልዩ ኣሎ ሕጂ እዚ ከንቀሳቅሶ ዝኽእል ኣነ ንስኻትኩምን ብሕብረት ማለት እዩ እግዚኣብሄር ይመስገን ቅድሚ ሕጂ ብሕብረት እዩ ተሰሪሑ ሕጂ እውን ብሕብረት እዩ ክስራሕ እቲ ፕሪሴል ዝኸውን ሎማዓንቲ ክወሃበና እዩ ኣማን ሓውና ሒዝዎ ኣሎ ከምኡ ድማ ሰናይት ካልኦት እውን እቶም ዲያቆናትን ሽማግለታትን ክትተሓባበሩና ኢኹም ማለት እዩ እግዚኣብሄር ይመስገን ኩሉ ንሰናይን ንፅቡቕን ስለ ዝኾነ ኣብዚ ክነፋዕ ኣለና ብቅድሚ 3 ሰሙን ኣብዚ ፕሪሴል ስጋዕ ብሙሉእ ዓቕምና ብሙሉእ ሓይልና ገርም እዩ እሲ ገሊኦም ቲ ትኬት ኣይደልን የ ሓንቲ ትኬት ክንደይ ኣመዋጋ ኢሎም ዝህቡ ኣለዉ ምክንያቱ ዘይነው
እት ገንዘቦም ናበይ ከምዝ ኸይድ ዘሎ ይፈልጡ ስለ ዘሎ ንቅዱስን ሰናይን ዝኾነ ዕላማ ንዓኻ ጥራሕ ደይ ምሕሳብ ድኾነ ንዓይ ክኾነኒ ጥራሕ ዘይኮነ ንኻልኦት ንብዙሓት ክኸውን ምዃኑ ዝፈልጡ ብዙሓት ኣለዉ። እዚ ድማ መፅናዕቲ ተኻይዱ ዝተዘረበሉ ነገር እዩ። እግዚኣብሔር ይመስገን። ሕጂ ኣብቲ ተመዓልቲ እቲኣ ከዓ ክሓፅቡ ዝኽእሉ ቮለንተሪ ዝኾኑ ሽፍት ቸንጅ ክንገብር ኢና ኣብ ክንዲዚ ሰዓት እዚ ስጋዕ ክንዲዚ ክርከብ ክእል እየ ዝብል እንድሕር ኣሎ ኔክስት ዊክ ማለት እዩ ሳይን ኣፕ ከንሕልፍ ኢና ሳይን ክትገብሩ ዝኽእሉ እቲ ወረቐት ከንሕልፎ ኢና ማለት እዩ። ዕላማና እሱ ክኸውን እዩ። ከመይ ጌርና ኢና ዝኸ ክንገብሮ ክንብል ኢና ጊቭ ኣውት 250 ዝኸውን ትኬታት ንሴል ንፋሚሊ ንመንበርስ ንዕርኽትና ፓሰርባይ ኣብ ደገ ወፂና ታቤላ ሒዝና ስጋዕ ፅርግያ ማእከል ወፂና ነርና ሽዑዎ ክንገብር ኣይፍለጠናን እዩ ነይሩ። ምክንያቱ ወዝ ሪሊ ፋን ነዚ ኣገልግሎት እዚኣ ድማ ብዙሓት እዮም ንጥምትዋ ብዙሓት እዮም ከዓ ማእሲ እንዳበሉ ዝሓቱ ነይሮም። እቲ ግዜ በፂሑ ሕጂ መፂ ኣሎ ኩሉና ሓቢርና ንጉ እግዚኣብሄር ይመስገን። ሕጂ ንፓሰርባይ ከኦወርከርስ ዋ ከመይ ገይረ ኣነስ ክህቦ ይኽእል ኣቐዲመ ተዛሪበ ነረ ክህቡ ይደልዮም። ምክንያቱ ዕላማ ኣለካ ኩሉ ግዜ ቃል እግዚኣብሄር እንታይ ይብለና ራእይ ዘይብሉ ሰብ ይጠፍእ። ንዓና ግን ራእ ስለ ዘለና እግዚኣብሄርካ ክንጠፍእ ወይ ከዓ ስቂልና ንክስታይ ከምገርናዮ ንደይከውን ንክኸውን እግዚኣብሄር ኣይጥንጥነናን ኣይሓድገናን እዩ እሞ ክብር ንኣምላኽ ይኹን። ዲስካስ ኦርጋናይዘር እቶም ኦርጋናይዝ ዝገብሩ ጋይድ ክገብሩ እዮም ክመርሑ ኦም ክምርሑ ኦም ክሓፅቢ ኦም ክንሕፅብ ኢና ክንሓፅብ ኢና ኤቭሪቲንግ ማነጅ ሽፍት ስኬጅዋል ከም ተቐዲመ ዝበልኳ ታ ናይ ሽፍት ስኬጅዋል ማለት እዩ። እቶም ቮለንተሪ ድማ ከከም ክእለቶም ሕጂ ድማ ኣብዚ በፂሕና በቃ ንሓፀብና ሓፂብና በዚ ክንውድእ ኣይኮናን ኮፊ ኣለና ሻሂ ኣለና ተይብል ከዓ ከነዳሉ ኢና እቲያ ናይ ኢቫንጀላይዝ ክንገብር ኢና ትብል ሚኒስትሪ እውን ትራክት ሒዛ ክትመፅእ ትኽእል እያ። ነቶም ኣብኡ ሽዑ ዝመፁ መዝሙር ክህልወናይ ዊገን ሜክ ኢት ሶ ፋን እግዚኣብሄር ይመስገን። እንጆይ ክንገብሮ ኢና ክንባረኸሉ ኢና ደኺምና ስጋና ጥራሕ ዘይኮነ መንፈስና እውን ዝሕደሰሉ ግዜ ስለዝኸውን ኩልና ንምፃእ ነዚ ድማ ንቀዳደመሉ ንማናጠለሉ ቅድሚ ሕጂ እውን ከምኡ ነይሩ እግዚኣብሄር ይመስገን። ኦኬ ጎ ሄድ ኔክስት ፕሊዝ። እቲያ ዋጋ ናይታ ካርዋሽ ከዓኒ 15 ቅርሺ ጥራይ እያ። ገሊኦም እቲ ትኬት እንድሕር ወሲዶም ክሸጥዎ ዘይክኢሎም ሳምታይምስ ከምኡ ከጋጥም ስለዝኽእል ፎሎው ኣፕ ንገብር ኢና ኣብ ሰሙን ድዩ ዋላ ድሕሪ ክልተ ሰሙን ከመይ ትኸይዳ ኣላ እዚኣ ኸ ኢልና ብቴሌፎን ድዩ ብቴክስት ድዩ ብዝተፈላለየ ዓይነት ሜድያ ኣፕሮች ክንገብረኩም ኢና። እግዚኣብሄር ይመስገን። ነንሕድሕድና ክንባራታዓታዕን ኢንካረጅ እናተጋገበርና ነቲ ስራሕ ብሓደ ክንዓዮ ስለ ዘለና እዩ ሞ በዚኣ ክትተሓባበሩና ኣትሪርና ንዛረብ እግዚኣብሄር ይመስገን። ኦኬ ሰው ፈሊና ኣለና 15 ማለት እዩ። ሕጂ 250 ድሕር ተሸይጡ ስጋዕ 3700 እዩ ክኸውን እቲ ትኬት ዘይወስዱ እውን ነይሮም እዮም። ቅድሚ ሕጂ ስለ ዘጋጠመና ርኢናዮ ኢና። ስለዚ እት ውል ወርክ ዛወይ ጎሄድ ፕሊዝ። እቶም ኦርጋናይዝ ዝገብሩ እቲ ፕሮግረስ ከመይ ከም ዝኸይ ዘሎ ኣይትንክ ቀዲመ ቅድሚ ስላይደ ይኸይድ ኣለኹ ኣብ ርእሰይ ሒዘ ኣለኹ እግዚኣብሄር ይመስገን። ኣይ ካንት ወይት ፎር ዛት ደይ። ኮል እንዳገበርና ኮንፈርም ክንገብር ኢና ማለት እዩ። እቲኦም ኤክስትራ ሽፍት ክንሰርሕ ንኽእል ኢና። ኣነ 2 ሰዓት ሰሪሐ ጥራሕ ክኸይድ እየ ዝኽእል ዝብል ሰብ ተሎ ዩ ኣር ወልካም ኤኒ ታይም። እቲ ኣሎኬት ከዓ ነቲ ሪሶርስና ክንገብር ኢና ከምቲ ኣቐዲመ ዝበልኮ ብዙሕ ነገር ፓኬት እቲ ሶብ እቲ ብራሽ ኤቭሪቲንግ ከድልየና እዩ። እቲ ሳይነች ሒዝካ ምውፃእ ኣብ ፅርግያ ኣብ ዝተፈላለያ ከምዚ ድኳናት ዘሎ ቅድሚ ሕጂ ፖስተር ጌርና ነርና ሕጂን ከምኡ ክንገብር ኢና ፍላየርስ ክንዕድል ኢና ማለት እዩ። እቶም ንኽእል ኢና ትብልዎና ብዝተፈላለየ ቦታታት ዘሎ ንዕኡ ፖስተር ንምግባር ክትተሓባበሩና ትኽእሉ ኢኹም ክንህበኩም ኢና እቲ ፍላየር ሎም ማዓንቲ ማለት እዩ። እግዚኣብሄር ይመስገን። ጎሄድ ፕሊዝ ላይት። ኦኬ እቲ ካርዋሽና ከምዚ ይመስል። እዚኣ ጥዕምቲ መዝሙር እያ ነራ እግዚኣብሄር ይመስገን። ንኩልና ተነቃቅሕ መዝሙር እያ እታ ኮሚቴ ኣዝዮም መሪፆማ ፈትዮማ በቃ ጠቢቆም ዳሓዝዋ መዝሙር እያ ነራ ኣይ ቲንክ ዘርኢ ምባል ኣብያ ኣላ ማለት እዩ። ንሳ ግን ከምብባ ደስ ይብለኒ። ኣይዓርፍን እየ ኣይዓርፍን ከይተሰርሐስ ቤትካ ንመን ክልእኽ ምስ በልካ ኣነ ኣምላኸይ ኣነ ክላኣኸልካ ክወፀልካ ተሲ ኣለኹ ኣነ ክላኣኸካ ትብል መዝሙር ኣዝያ ትባረኽ መዝሙር እያ። እግዚኣብሄር ይመስገን። ኔክስት ፕሊዝ። እዚኣ ፒክቸር እዚኣ ድማ ናይ ሕብረት ኢድ ብኢድ ተታሒዝና
ነቲ ስራሕ ብሓደ ክንዓዮ ሞኒ ውፅኢቱ ድማ ብሉፅ ንክኾነልና ተርእያ ኤቨሪባዲ ኢዝ ሆልዲንግ ሃንድስ ሶ እቲ ኣፕሮች ኮላቦራቲቭ ኣፕሮች እዩ ማለት እዩ ፕሮሞሽን ሕጂ እዚኣ ናና ስለ ዝኾነት ብኸመይ ዓይነት መንገዲ ኢና ክንገብራ ንኽእል ሳይን ብምውፃእ ሳይን ሒዝና ፕሮሞት ፌስቡክ ትዊተር ቴክስት ፎን ኮል ዎርድ ኦፍ ማውዝ ንዝፈልጦም ሰባት ኦ ኣብ ቤተ ክርስትያንናስ ከምዚ ዓይነት ካርዋሽ ኣለዎ እዚ ከዓ ዕላማ ኣለዎ እቲ ዕላምኡ ድማኒ ናይ እግዚኣብሄር መሰዊኢ ቦታ ንምስራሕ እዩ ኢልና ኣብና ክንከፍት ኢና ማለት እዩ እግዚኣብሄር ይመስገን ኣይ ቲንክ ኣይ ኦልሬዲ ሰይድ ዚስ ጎ ሄድ ፕሊዝ ማርኬት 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 ዎርድ ኦፍ ማውዝ ፕሪቲ ማች ደ ሰይም ኣ ጀስት ሰድ ቱ ሶ ፋሚሊ ፍሬንድስ ኮወርከርስ ኤን ሶ ፎርት ኢሜይል ቴክስት ትዊተር ፌስቡክ ኤን ዌብ post flyer signage okay it's supplied the lenayu illustrate gobro zollo bzi malatiu we already had everything ready we are ready to go ahead please voluntary ti aqadima tezarqwa malatiu hiji I think amecheresha organize gerna ti miswedana spotless ti zimetsu na environmental safety na kulna halafnat selezkhonna awudman we have to check out flood nizgabr diu any electricity damage anything khmat zikhil we are responsible for that so we are also the police officers of the event goit hay barak so zqad mhji sarihnalu znabarna 66% based on the study malati kaptom kalot expertise de samanayo de ma aymotsun yo takhoynam de aymotsu maniat khuguzu sle dale ambar makinom khitsab sle zeidale yu kibir ila khoynan ta tasmi'atukum ዕላማ ስለ ዘለዋ ንኩሉ ነገር ንሰናይ እግዚኣብሔር ይመስገን ስላይድ ፕሊዝ ኣፍተር ዘ ኢቨንት ዛት ማጆሪቲ ኦፍ ኢት ኣይ ኦልሬዲ ሰደት እሞ ጎይታ የሱስ ይባረኩም ሕጂ ሓውና ኣማን ሰናይ ትሕጉዘ እያ ካልኦት እውን ኣይ ውል ማይሰልፍ ኣዝ ወል ሶ ፕሊዝ ሓሙሽተ ትኬት ኣትሊስት ሓደ ሰብ ክወስድ ክኽእል ኣለዎ ገሊኦም ከዓ ንፍዓት ኣዚና ንከይዲና ዝብሉ ተሎ I would call somebody's name ተኽለ is really good he probably can take about 20 God bless you እግዚኣብሔር ይመስገን Meskan, thank you for your time. Xavier Meskan, I can't wait, Mish. Eh? We are excited, Mish. Xavier Meskan. Are you excited? Dayra, excited I come with you. We are, I guess, Xavier Barra. Allah samay kaqna annayi. Nihna barra tudumma. Huh? Malawaba? Nihna barra tudumma? ለዚ ኩላ ናና ዓይና ማለት እዩ እግዚኣብሔር ይመስገን ስለ ሞባን እሽርን ክፅሊና